ጃዮትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጃዮትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መጺኣ ኣላ። እቲ መደብ ከኣ ጃዮትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኹሉ ዓይነት ስነ ጥበባዊ ስርሓት ከኣኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጃዮትሩዝ ታለንት ሾው ክትወዳደሩ ምስ ትደልዩ፣ ኣብቲ ተዋሂብኩም ዘሎ ዌብሳይት www.jayatruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትጽዕንዎ ትኽእሉ ኢኹም። ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ እዋን ሓምሻይ ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ዝቕጽል ሻድሻይ ክፋል ሒዘልኩም መጺአ ኣለኹ። ክቡራት ሰማዕቲ፣ ዛንታ ጽባሕ ዝኾኖ ኣብ ሰሙን ክልተ ግዜ ማለት ረቡዕን ሰንበትን እያ ትቐርብ ነይራ። ብጠለብ ተዓዘብቲ ኣብ ሰሙን ሰለስተ ግዜ ዓርቢ፣ ረቡዕ፣ ሰንበት ክትከውን ኣለዋ ስለ ዝተባህለ ንሰለስተ መዓልቲ ኣብ ሰሙን ገይረያ ኣለኹ። ንሕጂ ኣቐዲመ ካብ ዝሓለፈ ጸሚቐ ናባኹም ከብል። ሲራክ ኣብ እስሪ ቤት ኮይኑ እዩ ኩሉ ምስ ሜላት ዘሕለፍዎ ነቶም እሱራት ዘዕልሎም ነይሩ። ሜላት ንኡጋንዳ ንሜሮን ወዳ ምስ ሓንቲ ፍረወይኒ ትበሃል ሰበይቲ ገዲፋቶ ከም ዝኸደት፣ እታ መእለዪ ቆልዑ ትሰርሕ ዝነበረት ፍረወይኒ ዝተባህለት ጓል ካብ እስራኤል ንኣዲስ ኣበባ ንወዱ ከም ዝወሰደቶ፣ ሜላት ንኡጋንዳ ክትከይድ ከላ ሜሮን ወዱ ድማ ምስ ሓንቲ ፍረወይኒ ትበሃል ኣብ መእለዪ ቆልዑ ትሰርሕ ዝነበረት ንኣዲስ ኣበባ ከም ዝኸደ ኣዕሊልዎም። ሳይሞን ኣብ እንዳ ባር ክሰትዩ ከለዉ ተጨኒቑ ንካሌብ ዓርኩ ኩሉ ዘጋጠሞ ነጊርዎ። ካሌብ ሰንቢዱ በቲ ዝገበሮ ነቒፍዎን ተቓዊምዎን። ሳይሞን ኣነ ክጭነቕ ኣይደልን እየ ዝበልኩኻ ክትገብር ኢኻ ብምባል ትእዛዝ ዘስምዕ ዘረባ ኣመሓላሊፉሉ። ካሌብ ኣይከውንን እኮ እንተበለ ምስ ሳይሞን ግን ኣብ ብዙሕ ሕማቕ ነገራት ስለ ዝተሳተፉ ምስጢርና ናብ ሰብ ከብጽሖ እየ ምስ በሎ ተቐቢልዎ። ሩታን ሲልቫናን ደሓን ጸኒሐን ቀልጢፈን ብዓይኒ ጽልኢ ክጠማመታ ጀሚረን። መሰረት ሕማቕ ሓሳብ ኣብ ሲልቫና እዩ ነይሩ። ዘይተጸበየቶ ስለ ዘጋጠማ ይመስለኒ ብሕርቃን ሕሕማቕ ጥራይ እያ ትሓስብ ነይራ። ካብ ገዛ ሩታ ወጺኣ ምስ ከደት፣ ሩታ ንሄኖክ ከማኽራ ኢላ እኮ እንተደወለትሉ ኣጣዒስዋ ግን ደሓን በል ተጋግየ በለቶ። ሄኖክ ከኣ ብሕርቃን ቴሌፎኑ ዓጽይዋ። ኣብ መወዳእታ ካሌብ ኣብ እንዳ ሩታ ገዛ ከይዱ ንሳይሞን ኣብቲ ገዛ ኣትየ ኣለኹ ኢልዎ። ኣብዚ ኢና በጺሕና ነይርና። ዝቕጽል ሻድሻይ ክፋል እንታይ ሒዝልና ኣሎ? እስከ ሓቢርና ንከታተል። ንጉሰ ኣብ ትሕቲ ሓንቲ ዓባይ መንኪና ስለ ዝኣተወ ከቢድ ማህሰይቲ እዩ ኣጋጢምዎ ነይሩ። ፖሊስ መጺኦም ነቲ ሓደጋ ክምርምርዎ ከለዉ ንሱ እውን ቅልጡፍ ረድኤት እዩ ረኺቡ። ኣብ ሕክምና ክሳብ ዝኣቱ ዋላ ሓንቲ ኣይፍለጦን ነይሩ። ፖሊስ ነታ ኣብ መንኪና ዝረኸብዋ ናይ ንጉሰ ቴሌፎን ደጋጊማ ክትጽውዕ ምስ ረኣይዋ ተቐቢሎም መን ምዃና ሓተትዋ። ቅሳነት በዓልቲ ቤቱ ምዃና ምስ ነገረቶም እቲ ሓደጋ ከም ዘጋጠመ ነጊሮም ናብ ሕክምና ክትከይድ ሓበርዋ። ቅሳነት ኣብ ሕክምና ምስ በጽሐት ምእታው ኣበይዋ። ሙሉእ መዓልቲ ክትሳቐ ውዒላ ኣጋ ምሸት እያ ናይ ምእታው ዕድል ረኺባ። ንጉሰ የዕንቱ ተኸፊተን ንጎኒ የዕንቱ ውሕድ ንብዓት ኮረር ከብል ጸንሓ። ንሳ እውን ምስኡ ነበዐት። ኩሉ ዝገበረቶ እውን ኣጣዒስዋ። ብትሑት ድምጻ ይቕሬታ ትሓቶ እኮ እንተነበረት ንጉሰ ግን ኣይመለሰላን። ቅሳነት ምዃና እውን ካብ ኣዕንቱ ምሉእ መልሲ ኣይረኸበን። ገና ኣብ ዕውለት እዩ ነይሩ። የማነይቲ ኢዱ ሒዛ ኣፍኲሳ እንዳደረዘት ንብዓቱ ደረዘትሉ። ንጉሴ፣ በዲለካ እየ፣ ወያነ ደቆሮ። ንጉሴ፣ ሓንጎለይ ናብ ዘይረብሓ መሓዙተይ እየ ሸይጠዮ። በጃኻ ኣይትሓዘለይ። ንዓኻ ንሓላል ፍጥረት ክብድለካ ኣይነበረን። በጃኻ ኣይትሓዘለይ። ሕጂ ጥራይ ሕወየለይ እምበር ብዘይ ብኣኻ ከም ዘይጥዕመኒ ተረዲእኒ እዩ። ቅሳነት ገና ብሓንቲ መዓልቲ እያ ክንድዚ ጣዕሳ ኣርእያ። ቁሩብ ተወሲኽዋ እንተዝኸውንከ እንታይ ምኾነት? እንታይኸ ክትከውን ትጽበ ነይራ? መሓዙታ ስለ ዝበልኣ ግድን ድያ ንመሓዙታ ክትመስል ዘለዋ? ንሳኸ ርእሲ የብላን ድዩ? ኣብ ገዛኣ ትነብሮን ሕማቕን ጽቡቕን ናይ ህይወታ ተሓታቲት ሰብ ባዕላ ደይኮነትን እያ። ንምሕደራ ህይወታ ደኣ እንታይ ኮይና እያ ርእሳ ናብ ካልእ ሰብ ዝሸጠቶ? ሰብ ጥራይ ዘይኮነትሲ ከም ሰብ ክትመስል ዝግድዳ ኣተዓባብያን ባህልን እዩ ነይርዋ። ተሓሲቡሉ ምምኽኻር ምትሕግጋዝን ዘጽደቐ ሕጊ እንዳባ ምስ ሕጊ ኤውሮጳ ኣወዳዲራ ኣየናይ ይሕሸኒ ኢላ መሪጻ ነቲ ሕማቕ ገዲፋ ጽቡቕ ወሪሳ ሕጊ ኤውሮጳ እንተትጥቀመሉ ካብ ሕጊ እንዳባ ደስ ዝብል ፈልያ እቲ ድሑር ከኣ ገዲፋ ተትስዕቦ እዚ ኩሉ ጸገም ኣይምመጽኣን። ነብስኻ ኣብ ካልእ ዓዲ ምስ ኣተወት ሙሉእ ብሙሉእ ነቲ ዓዲ ምምሳል ግን ዘዕበየካ ስለ ዘይኮነ ልክዕ ከም ተዋሳኣይ ክትላበሶ ኢኻ ትኽእል እምበር ድሕሪ ፊልም ምውድኡ ናብ ካልእ ህይወት ኢኻ ትኣቱ። ምኽንያቱ ናትካ ባህርያት ስለ ዘይኮነ። ንቕሳነት ድማ ከምዚ እዩ ኣጋጢምዋ። እቲ ትሰምዖ ቀልጢፋ ክተተግብሮ ሓሲባ። ኣብ ኤውሮጳ ምስ ኣተኻ ሰብኡትካ ኣብ ትሕቴኻ እዮም። ድላይካ ኢኻ ትእዘዞም። ምስማዕ ተኣብዮምኻ ድማ ክዳውንቶም ጠርኒፍካ ባልጃ ምርካብ ጥራይ እዩ ዝብል ዕላል ገና ሓደ ዓመት ከይገበረት እያ ክትትግብሮ ፈቲና። ወዲቓ ድማ ካብ ንጉሰ ትረኽቦ ዝነበረት ክብሪ ኣብ ሓንቲ ለይቲ እዩ ኣሳቒዋ። እዚ ኩሉ ክትሓስብ ጸኒሓ ንጉሰ ኣጻብዕቱ እንቀሳቒሱ ሃሰስ ምስ በላ ብታሕጓስ ናብ ምዕጉርቱ ቀሪባ እንዳጠብጠበት ጸውዐቶ። ኣብ ሓደ ቦታ ቆይመን ዝነበራ የዕንቱ እውን ቀስ ኢለን የማን ጸጋም በላ። ማህሰይቱ ደሓን ከም ዝነበረ እውን ብሓካይም ንቕሳነት ተነጊርዋ እዩ። ብተስፋ ኢዱ እንዳዳሃሰሰት ናይ ጣዕሳ ጣምታ ጠመተቶ። ኣዳምን ፍረወይንን ኣብ ዓሚቕ ዕላል ስለ ዝነበራ ንሜሮን ኣየስተውዓላሉን። ሜሮን ርእሱ ዘይርዎ ሰንከልከል ክብል ከሎ ደሊና ሪኣቶ። ዓው ኢላ ምስ ተዛረበት ከኣ ክልቲአን ብጉያ ኸይደን ብድሕሪኡ ደገፍኦ። ኣብ ዓራት ኣደቂሰን ርእሱ ብማይ ገይረን ኣተርከሳሉ። ሜሮን ኣብቲ ዓራት ዓሚቕ ድቃስ ደቀሰ። ኣንቲ ፍሬታ፣ ኩሉ ግዜ ድዩ እዚ ቆልዓስ ከምዚ ዝኸውን? ኣድያም እያ ሓቲታ። ይገርመኪ እዩ፣ እዚ ቆልዓ ከይመስለኪ ኩሉ ዝዛረቦን ዝሓስቦን ናይ ዓበይቲ እዩ። እቲ ጉዳይ ከምቲ ዘዕለልኩኺ እዩ። ኣነ ባህጊ ውላድ ነይሩኒ። ሓንሳብ ብወዳት ስለ ዝሰካዕኩ ግን ድኾነ ወዲ ክቐርብ ኣይደልን እየ። ሜሮን ሓደ ካብቶም ዘድንቖም ዝነበርኩ ኣብቲ ኣነ ዝሰርሓሉ ዝነበርኩ ቤት ትምህርቲ ዝመሃር ዝነበረ ተምሃራይ እዩ። ናይ ገዝኡ ኩነታት ምስ ፈለጥኩ እየ ድማ ምሳይ ከምፅኦ ወሲነ። ኣዲኡ ንሰብኣያ ምስ ኣሰረቶ ሕልማ ንኤውሮጳ ምኻድ ጥራይ እዩ ነይሩ። ምሳይ ክትገድፎ ምስ ነገርክዋ ኸኣ ከይተማትአት እያ ገዲፋትለይ ከይዳ። እዋ፣ እንታይ ክትዛረቢ ዘለኺ? ወዳ ኣይኮነን። እንታይ ኮይና እሞ ገዲፋቶ ንኤውሮጳ ክትከይድ? ኣይትሓዝለይ እምበር ፍረወይኒ ሓፍተይ፣ እዚ ዛንታ እንድዒ ሕውስውስ ኢሉኒ። ሓቅኺ ኢኺ። ዝተሓዋወስ ዛንታ እንድዩ እሞ። ተሓዋዊሱ እዩ እውን ሓቅኺ። ኣቦ ሜሮን ሲራክ እዩ ዝበሃል። ኣዲኡ ድማ ሜላት። ሓደ ሳይሞን ዝበሃል ናይ ቀደም መማህርታ ኣብ ኖርወይ ኮይኑ ንዕናባይን ምስ በላ ንሲራክ እዚ ኩሉ ዘሕለፍዎ ፍቕሪ ገዲፋ ኣእሲራቶ እያ ተበጊሳ። ዋ፣ ይህ እንታይ ኮይኑ ተኣሲሩ? ብኸመይ ከተእስሮ? ኣንታ ሓፍተይ፣ ሕማቕ እንተ ሓሲብካ ዶ ይጽግመካ ኢልክዮ? ተናጊራ ምስ ሃረማ ኸኣ የእሲራቶ። ኣብዚ እዋን ኣብ ኡጋንዳ እያ ዘላ። ሲራክ ከኣ ተኣሲሩ ኣሎ ማለት እዩ። እዚ ቆልዓ ኣብ ሕማቕ ከይወድቕ ናብዚ ሒዘዮ መጽየ። እዋ፣ ከመይ ከመይ ድዩ? እቲ ሳይሞን ትብልኒ ዘለኺ ኸ ትፈልጥዮ ወይ ስእሉ ኣለኪ ዶ? ኣድያም ኩሉ ነገር ተሓዋዊስዋ፣ ሳይሞን መሕረሪኣ ከይከውን ነዚ ሲንክሳር ዛንታ ዝሰርሖ ዘለውን ጥርጣረ ነይርዋ። ስእሉ ክትርኢ ተሃወኸት። ፍረወይኒ ግን ናይ ሳይሞን ስእሊ ከም ዘይብላ ነገረታ። እንደገና ካብ ሞባይላ ስእሊ ናይ ሳይሞን ገንጺላ ንፍረወይኒ እዚ ትፈልጥዮ ዲኺ በለታ። ፍረወይኒ ብስእሉ ከም ዘይትፈልጦ ምስ ነገረታ ኣብ ናይ ሜላት ፍሬንድ ኣትየን ክደልይኦ ካብቶም ቀንዲ ኮይኑ ክጸንሕ ከም ዘለዎ ግምት ገይረን ሞባይለን ናብ ምፍታሽ ኣተዋ። ጃዮ ትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጃዮ ትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መጺኣ ኣላ። እቲ መደብ ከኣ ጃዮ ትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኩሉ ዓይነት ስነ ጥበባዊ ስራሓት ከኣኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጃዮ ትሩዝ ታለንት ሾው ክትወዳደሩ ምስ ትደልዩ ኣብቲ ተዋሂብኩም ዘሎ ዌብሳይት www.jayotruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትጸንዎ ትኽእሉ ኢኹም። ሩታ ኣብ ክሽነ ሻሂ ዝሓዘት በራድ ሒዛ እያ ናብ ሳሎን መጺኣ። ካሌብ ቀባሕባሕ ክብል ጸኒሑ ምስ መጸት ጣጢሑ ኮፍ በለ። ኣቢኬር ቀዲሓትሉ ኣብ ፊቱ ኮፍ በለት። ዝኾነ ቃል ካብ ክልቲኦም ኣይወጸን። ስቕ ስቕ ኢሎም ጸኒሖም ካሌብ ቢኬር ኣልዒሉ ሓንቲ ማዕጎ ምዒጉ ናብ ጣውላ መሊሱ ቁሩብ ክዛረብ ጀመረ። ሩታ፣ ጥዕና እሞ ከመይ? ጠፊእናኪ ምሽ? ምስ ሳይሞን ከማን ሕጂ እኮ ኢና ክንዝክረኪ ጸኒሕና። እንታይ ይበሃል እምበር እንታይ ክብል ከም ዘለዎ ፈጺሙ ኣይፈለጠን። ብዙሕ ደስ ዘይብላ ዘረባ እውን ሃተውተው በለ። ሩታ ኣብ ርእሳ ብዙሕ ሓሳብ ነይርዋ። እንታይ ክገብር መጺኡ ሳይሞን ዶ ልኢኽዎ ይኸውን ክትብል ጸኒሓ፣ ካብ ዘረብኡ ግን ብዙሕ ነገራት እያ ኣስተውዒላ። ምስ ሳይሞን ክዝክራ ከም ዘይክእል ትፈልጥ እያ። ምኽንያቱ ሳይሞን ካብዛ ሎማዓንቲ ገጽክን ልምጥማጥክን ክርእየኪ ኣይደልን ኢሉ ብዘይ ክብረት ዝሰጎጋ ኣፍቃሪያ እዩ። ካሌብ ግን ከምዛ ሳይሞን ሩታን ኣብ ጽቡቕ ኩነታት ዘለዉ እዩ ዘምስል ነይሩ። ሓቁ እዩ ካሌብ። ሳይሞን እኮ ምስጢርካ ኢሉ ምስ ኣሰንበዶ እዩ ንሕማቕ ነገር ልኢኽዎም እምበር ብዝርዝር ምስ ሩታ እንታይ ኣጋጢምዎም ኣየዕለሎን። ጸጽቡቕ ጥራይ ዘዕልላ ዝነበረ ዘረባ ዘሕረቓ ሩታ፣ ካሌብ፣ ትዛረቦ ዘለኻ ንዓይ ኣይርድአንን እዩ ዘሎ። ንዓኻ ከይርድአካ ኣሎ ዶ? ናብዚ ገዛ እንታይ ክትገብር ዲኻ መጺኻ? ኩሉ ነገር ስለ ዝተሓዋወሰ እያ ሓሪቓ ሓቲታቶ። ንብዓታ እንዳጠብጠበት ዓይና ኣፍጢጣ ንካሌብ ጠመተቶ። ዕላማ መምጽኢኡ ምንጻር ኣብይዋ። ከነጽረላ እውን ጸቒጣ ሓቲታ። ካሌብ ሃንደበት ምሕራቓ ሰንቢድዎ ስምዒታ ከዝሕል ገጹ ኣብሪሁ ቃላቱ ሓልዩ ተዛረበ። ኦ፣ ጽቡቕ ኣለኺ። ዓንተወይ ምስ ሳይሞን ሻሂ ሰቲና ስብለኪ። ብዛዕባኺ ኣዕሊልና ኬድካ ሞራል ሃባ ኢሉኒ። ሕጂ እውን ካሌብ ዘይሓሰበሎም ቃላት ደርበየ። ሕርቃን ሩታ መሊሱ ወሰኸ። ምስክናይ ካሌብ እንታይ ሕማቕ ዶ ተዛሪበ እየ እንዳበለ የማን ጸጋም ጠመተ። የማን ጸጋም መጠመቲኡ ሕርቃና ክፈልጥ ኣይኮነን። ርእሰ ተኣማንነት ኣጥፊኡ ቀባሕባሕ ጀሚሩ። ስምዓኒ፣ ኣመጻጽኣኻ እንታይ እዩ ብንጹር ዶ ክትነግረኒ? እዚ ትብለኒ ዘለኻ ሰብ እኮ ንዓይ ደርቢኒ ይመስለኒ። ከመይ ገይሩ ንዓኻ ሞራል ሃባ ኢሉ ዝልእኸካ? ካሌብ ሕርቃን ሩታ ርእዩ ውሽጡ ብፍርሒ እንዳንቀጥቀጠ ኣብታ ሳይሞን ደርቢኒ እዩ ዝበለቶ ዘረባ ጸቒጡ ተዛረበ። ሳይሞን ከም ዘይኣመነላ ካብ ዘረባኣ እዩ ተረዲኡ። ደይ ከካርጃ ኢሉ ሳይሞን ተጣዒሱ ከም ዘሎ ክገልጸላ ነይርዎ። ሩታ ኸኣ ሕርቃና ጥርዚ በጺሑ ንብዓታ ንብዓት ወሲኻ ምዕጉርታ ጠልቀየት። እንዳሕነቕነቐት ንካሌብ ኣትኪላ ጠመተቶ። ብየዕንታ ናይ ጽልኢ ትጥምቶ ስለ ዝነበረት ኣወዳትሲ ናይ ኢድኩም ዳኣ ኣይትስኣኑ ትብል ዘላ መሰላ። ካሌብ ንዝተወሰነ ግዜ ምስኣ ተጋዲሉ ክጥምታ ድሕሪ ምጽናሕ ረብሪቡ ናብ ቢኬሩ ተመሊሱ ኣልዒሉ ካብቲ ዝዘሓለ ሻሂ መዓጎ። ሲልቫና ካብ ባቡር ምስ ወረደት ናብ ሳይሞን እያ ደዊላ። ሳይሞን ብዙሕ ከይተዛረበ ኣብታ ኩሉ ግዜ ንራኸበላ ቦታ ምጽኒ ኢሉ እዩ ዓጺዋ። ኣብ ገዝኡ ስለ ዘይጸንሓ ብዙሕ ሓሪቓ። ኩሉ ግዜ ዝራኸቡላ ቦታ ጽምውቲ ኮይና ብዙሕ ሰብ ዘይዘራ፣ መብዛሕትኡ ግዜ ግን ሳይሞንን ሲልቫናን ደስ ኢሎም ዝናፈሱላ ቦታ እያ። ሳይሞን ክንድኡ ርሕቀት ዘለዎ ቦታ መሪጹ ፍቕሪ ምምስራቱ ምኽንያት ነይርዎ እዩ። ኣብ መንጎ ሲልቫናን ሩታን ዝነበረ ምስጢር ንምዕቃብ ዝዓለመ እዩ። ክልቲኤን ከይተፋለጣ ሓደ ዓይነት በደል እዩ ኣብ ክልቲኤን ፈጺሙ። ሲልቫና ብወዳት ምክሕቲ እያ ትብል። ምስ ብዙሓት ስለ ዝዘረት ኢዳ ሂባ ብሓደ ወዲ ክትብደል እውን መውሓጢ እዩ ኣብይዋ ነይሩ። ክትድውለሉ ከላ እውን ሓሪቓ ደዊላትሉ። ኣብቲ ቦታ ኣለኹ ምስ በላ ድኳን ኣላጊሳ ሓንቲ ካራ ገዚኣ እውን ወይ ክኣምን ኣለዎ ወይ ድማ ህይወተይን ህይወቱን ክሓልፋ ኣለወን ኢላ ካልእ ባቡር ምስ መጸት ናብታ ባቡር ደየበት። ኣብ ባቡር ደይባ ብየማናይ ወገን ናይ ባቡር ኮፍ መበሊ ረኺባ ኮፍ በለት። ናብ ፍኒስትራ ተቐልቂላ ነቲ ልሙዕ ቦታ ብዓይና እንዳጠመተት ሃማን ቀልባን ኣብ ናይ በይና ዓለም ጸዲፋ ሓሳባታ ኣሰላሰለት። ኣብታ ሰዓት ብዙሕ ነገር ዘከረት። እቲ ዝነበረቶ ዓዲ ብኹሉ ነገሩ ሕማም ምዃኑ ደምደመት። ኣብቲ ንሳ ዝዓበየትሉ ከተማ ኣስመራ ሰባት ክሽገሩ ከለዉ ሓቢሮም እዮም ዝፈትሕዎ። ይመኻኸሩ፣ ይተሓጋገዙ። ኤውሮጳ ካብ ትኣቱ 2 ዓመት ጌራ ግን ዝኾነ ሰብ ክጠላለም እምበር ክተሓጋገዝ ኣይረኣየትን። ነቲ ሓደ ክሽግሮ ከሎ እቲ ሓደ ኣብ ክንዲ ሞራል ዝህቦ መሊሱ እዩ ሽግር ዝውስኸሉ። ማሕዛኣ ድማ እንዳፈለጠት ዝበደለታ እዩ ዝመስላ ነይሩ። ወሲናቶ ዝነበረት ህይወት ሳይሞን ብኸመይ ተሕልፍ ንምፍጻሙ ብዙሕ ሓሳባት ኣሰላሰለት። መሊሳ ድማ ድሕሪ ሞት ሳይሞን ዝመጻ ዘኪራ ክትገድፎ ትደናደን። ሳይሞን እንታዋይ ኮይኑ ንኽልተ መሓዙትን ጭንቀት ዝፈርድ ኢላ ኣብ መወዳእታ ሓሳባ ክተተግብር ወሰነት። ባቡር ኣብቲ ዝደለየቶ ቦታ ከም ዝበጽሐት ምስ ዘከረታ ወሪዳ ዝተረፈ መንገዲ ቅልጥፍ ቅልጥፍ እንዳበለት ብእጋራ መሊአቶ። ሳይሞን ኮፍ ኢሉ ከሎ እያ ብማዕዶ ሪኣቶ። ከም ቀደሙ ሓንቲ ጥርሙዝ ቮድካ ሒዙ ብሽጋራ ነቲ ቦታ ትኪ ዒጋበለሉ። ኣብ ጥቕኡ በጺሓ ሰላም ከይበለቶ እያ ኮፍ ኢላ። ቅድሚ ምዝራባ እውን ንብዓት ሰዓራ። ሳይሞን ዝደለያ ጓል ኣብ ሰዓታ ብምምጻኣ ሕጊስዎ ደጋጊሙ ጠመታ። ናብ ካሌብ መሴጅ ገይሩ፣ "እታ ዝደለኽዋ ጓል መጺኣ ኣላ፣ ንስኻ ዕርፍ፣ ኣነ እውን ክዕርፍ እየ፣ ንነብስኻ ግን ጠንቅቕ በል" ከምዚ ዝብል መሴጅ ጸሓፈሉ። ካሌብ ድማ ንሩታ ደጊሙ ጠመታ እሞ ደኒና ትበኪ ስለ ዝነበረት ኢዱ ንድሕሪት ሰዲዱ ነታ ብድሕሪኡ ዝነበረት ካራ ሓዛ። ሲልቫና ንሳይሞን ኩሉ ኩነታት ሪኣ ቅጭ ስለ ዝምጸላ ሓንቲ ተራር ዘረባ ተዛረበቶ። "ስማዕ፣ ካባኻ ጠኒሰ ኣለኹ።" "ጠኒስኪ? ዎው፣ እንኳዕ ሓጎሰኪ እምበር።" "እንኳዕ ሓጎሰኪ? ከመይ ገይሩ ክሕጉሰኒ? ካብ ሓደ ምሽቲ ሰብ እኮ እየ ጠኒሰ።" "ኣደይ ትምት፣ እንታይ ኮይኑ እዩ ምሽቲ ዝኸውን ደኣ? ካብ ሓደ ኣንበሳ እምበር ጠኒስኪ። ሳይሞን እኮ እየ። ጋጊኽኒ ዲኺ?" "ኣይጋገኹኻን። ሳይሞን ምሽቲ እንዲኻ። ክልተ ሄዋናት መሓዙት ኣብ ሓደ ዓራት ስለ ዘደቀስካ ዓብዪ ነገር ዝገበርካ ዝመስለካ ብላሽ ወዲ። ነዚ ክትገብር ኢኻ ድማ ሰብ ርጉም እዩ ርክብና ብምስጢር ክኾነልና ኣለዎ ዝበልካኒ። ተረዲእካ? ጓሓፍ ኢኻ ንስኻ።" ድምጻ ናይ ሕርቃን ስለ ዝነበረ ነብሳ ፈጥፈጥ እንዳበለት እያ ቃላት ተውጽእ ነይራ። ሳይሞን ኣብ ርእሱ ሓንቲ ሓሳብ መጸቶ። "እንታይ ገዲስኒ ኣነ ኣብ ገበን ዝኣቱ? ዋላ ካሌብ ዓርከይ እውን ናብ ገበን ምእታው ኣየድልዮን እዩ። ስምዒት ናይ ሲልቫና ናብ ረብሓይ ዘይቅይሮ" ኢሉ ገጹ ኣብሪሁ ሽጋሩ ኣጥፊኡ ሒዝዋ ዝነበረ ቢኬሩ ኣቐሚጡ ንሲልቫና ቀረባ። ሲልቫና ክትሪኦ ጸኒሓ የእዳዋ ናብ ቦርሳኣ መለሰተን። ነታ ካራ እውን ኣብ ኢዳ ኣትሪራ ሓዘታ። ካሌብ ኢዱ ሰዲዱ ነታ ካራ ምስ ሓዛ፣ ሩታ ካብ ደኒናቶ ዝነበረት ተሲኣ፣ "ስማዕ ካሌብ፣ ኣነ ዋላ ሓንቲ ዘይፈልጥ ምስኪን ሰብ እየ። ከምኡ ርእዩኒ ይመስለኒ እዚ ኩሉ በደላት ኣብ ልዕለይ ፈጺምዎ። ሕራይ ይበድለኒ እሞ ነታ ዝፈትዋ መሓዛይ ድማ ከም ናተይ በደል ክብድላ ሰብ ዘይኮነን እዩ። ኣወዳት ግን ጨካናት ኢኹም። እሞ ድማ ኩሉ ጸገመይ እንዳፈለጠ ኣጆኺ ዝብለኒ ሰብ ከም ዘይብለይ እንዳነገርክዎ ከምዚ ክገብረኒ ደሓን ኣምላኽ ዝሓዘለይ ይህልዎ።" ሩታ ናይ ውሽጣ ንካሌብ ኣውጸትሉ። ካሌብ ደንጊጹ ሰዲድዋ ዝነበረ ኢዱ ንኻራ ፈንዩ ንቕድሚት መለሳ። ናብ ሞባይሉ ዝመጸቶ ቴክስት እውን ኣንበባ። "ሃይ ካሌብ፣ እቲ ዝበልኩኻ ዘይፈጸምካዮ ተኾንካ ኣቋርጾ" ትብል ጽሕፍቲ ምስ ኣንበበ ሩፍታ ረኸበ። ንሩታ እውን ኣይጨከነላን። ንሱ ንባዕሉ ሰብ የብሉን። ብስእነት ዝበልዖን ዝሰትዮን ምስ ሰኣነ ኣብ ዘይኣምነሉ ጉዳይ ኣትዩ ዓመታት ኣብ ሲናይ ክንደይ ሰብ ኣሳቕዩ። ክትግብሮ ከሎ ሰብኣይ ዝመሰሎ፣ ድሒሩ ግን ድቃስ ዝኸልኦ በደላት እዩ ኣብ ሰባት ፈጺሙ። ካብ ዝነበሮ ተሲኡ ንሩታ ቀሪቡ ኣጆኺ ዝብል ተስፋ እውን ለገሰላ። ክሸይነ ኢሉ ተሲኡ ንሽቓቕ ክኸይድ ከሎ ሩታ ብድሕሪኡ ካራ ተቐልቂላ ረኣየታ። ሰንቢዳ ካብ ዘላቶ ተሲኣ ኩሉ ወገናቱ እውን ደስ ስለ ዘይበላ ከይቅድመኒ ክቕድሞ ኣለኒ፣ እዚ ስዲ ሳይሞን ልኢኹ ዝኸውን ኢላ ብጉያ ንኽሽነ ሓሊፋ ካራ ናይ ሽጉርቲ ኣምጸአት። ኣብ ማዕጾ ሽቓቕ ኮይና እውን ተጸበየቶ። በይና ስለ ዝነበረት ገለ ክትገብር ተዳፋፊኣ እምበር ብዙሕ ደፋር ኣይኮነትን። የእጋራ እውን ብፍርሒ ምቋም ኣቤንኣ ፈጥፈጥ በላ። ሞባይላ ኣብ ኢዳ ስለ ዝነበረት ናብቲ ደዊሉ ዘሸግራ ወዲ ሄኖክ መልእኽቲ ሰደደት። ካሌብ ካብ ውሽጢ ክወጽእ ድምጺ ገበረ። ሞባይላ ንድሕሪት ደርብያ ካራኣ ኣትሪራ ሓዘታ። ኣብ ሞባይላ ድማ ሄኖክ ክድውል ጀመረ። ሲልቫና ኩነታት ናይ ሳይሞን ሪኣ ኢዳ ካብ ቦርሳ ኣውጸታ። ቃላቱ ልምሉማት ስለ ዝነበሩ ኩሉ ሓዲጋ ጽን ኢላ ሰምዐቶ። ኩሉ ግዜ ዋላ ሓሪቓ ትምጻዮ ቀልጢፉ ኣርጊኡ ናብ ልባ ዝመልሳ። "እንታይ ድመሲሉኪ ስለይ? እዛ ስዲ መሓዛኺ እያ እዚ ኩሉ ጌራ ዘላ። ሕሕማቕ ተዛሪባ ከም ዝሰደደትካ ኣይጠፍኣንን። ኣነ ግን ክትፈልጢ ንሕማቕ ኢለ ከይሓሰብኩ ንገዛኣ ምስ ከድኩ እያ ኣጋግያትኒ። በጃኺ ሲለይ ኣይትሓዝለይ። እዚ ገጢሙኒ ዘሎ ሓደጋ ከይፈተኹ ዝገበርክዎ እምበር ፈትየ ዝገበርክዎ ኣይኮነን። በጃኺ ኣነ የፍቅረኪ እየ። ነዛ ስዲ እንታይ ክንገብራ ከም ዘለና ክንዘራረብ እየ ናብዚ ቦታ ጸዊዐኪ። ሲልቫና ፍኹስ ኢልዋ ክስዕማ ምስ ቀረበ ዓጸፌታ መለሰትሉ። ብቐጥታ ርእሳ ናብ ሕማቕ ጸመደቶ። እምበኣር ሩታ ኣስተንኪላትለይ። ደሓን ከይደ ክትፍክር ምስ ሰምዓ ሳይሞን ቦታ ረኺቡ ሕማቕ ምኽርታት መኸራ። ናብ ሳይሞን ዝተሳሕለት ካራ ኸኣ ናብ ሩታ ክትቅይራ ኣብ ርእሳ ወደአቶ። ክቡራት ሰማዕቲ፣ ሻድሻይ ክፋል ዛንታ ጽባሕ ዝኾኖ ኣብዚ ተዛዚማ ኣላ። ሻውዓይ ክፋል ዓርቢ ናይ ምሸት ክትቀርበልና እያ። ክሳብ ሽዑ ግን ሰናይ ቅነ ይግበረልና። ዝኾነ ርእይቶ ምስ ዝህልወኩም ሓደራ ብግልጺ ክትነግሩኒ እየ ዝላቦ። ክቡራት ሰማዕቲ፣ ዓርቢ ናይ ምሸት የራኽበና። ክሳብ ሽዑ ኣኣብ ዘለናዮ ሰላምን ጥዕናን ንኹላትና። ጃኖ።